መጽሓፍ ሰማይ ፈረሰ። ንዛንታ ህይወት 3000 ካብ ስደትን ካብ ኩሉ ኩርናዓት ናይ ኤርትራን ዝተሰለፉ መንእሰያትን ተምሃሮ ቤት ትምህርቲ ሰውራን ኣባላትን ኣተኩሮ ጌራ ንምስሊ ክፍላተ ታዕሊም ዓራግን ግልዕን ዘካተተ መሳጢ ዛንታ ዝሓቖፈት ታሪኻዊት መጽሓፍ ንዓኻትኩም ንክቡራት ኣንበብትና ጆባእ ንብለኩም። መዓስ እዚ ጥራይ መጽሓፍ ሰማይ ፈረሰ ጥርዚ ንዝበጽሐ መሳጢ ፍቕራዊ ዛንታ ኣንጻር ጾታ ተምሃሮ ቤት ትምህርቲ ሰውራን መስገደላቱን ከምኡውን ገለ ካብቲ ዘስደምም ታሪኽ ገድሊ ህዝቢ ኤርትራ እተዘንቱ ብሽሞንዲ ዕቑባ ሚካኤል ዝተደርሰት ማራኺት መጽሓፍ እያ። መጽሓፍ ሰማይ ፈረሰ ንምርካብ www.fregaba.com ወይ ብቁጽሪ ቴሌፎን። ሎሚታ። ሰብኣይ ኣይኮንካን እብለካ ኣለኹ። ኣነ ሰብኣይ ጥራይ ዘይኮንኩ ሰብኣይን ፈረቓን እየ። እንድዒ ከምቲ ወግሒ ጸብሐ ገዛኻ ዘይኣተኻ እንዳበልክ ትርብሽኒ። ያኢ ፈሪሐ ክምለስ ትኾን። ዋና ደይብሉ ከልቢ ደገ ደገ ትብሎ ዘለኻ ካብ ከምኡ እዩ ከድሕነካ። ኣዝየ ዘፍቅረክን ዘኽብረክን እምንቲ በዓልቲ ኪዳነ ኢኺ። ኣነ በዓልቲ ኪዳንካ ዘይኮንኩ በዓልቲ ኪዳንካ ነበረ። እዋ ዝሃብናካ ክብሪ ስለ ዝበዝሐ ዲኻ ኣይሰምዓካን እየ ትብል ዘለኻ? ስምዕኒ፣ ነቲ ዕቡድ ወዲ ሓወቦኺ ኢድካን እግርኻን ኣርንብ በልዮ፣ ሕራይ? እምባ፣ ከመይ ቀኒኻ ኣባ በሊ? ከይተራኸብና እኮ ኢና። ኣይኮንኩን፣ ፈጺመ ደሓን ኣይኮንኩን። ምስዚ ሰብ ዘለኪ ጉዳይ ብሕጋዊ መንገዲ ትሕዝዮ ዲኺ ኣይትሕዝዮን? እዋይ እንዴ፣ መዓስ እሞ ክብለካ እየ ወደይ፣ ስራሕ እንዲኻ ቢዚ ኮይና። እወ ይርዳእኒ እዩ፣ ስራሕሲ ትሕዝቲ ትኾኒ ኢኺ። ግን ከም ገለ ግዜ ቀራቕር ኣቢልኪ ርኸብኒ። ቀልጢፍና ክንራኸብ ደሊ ኣለኹ። ብድሕረይ ምስ ካልእ ሰብኣይ ምጅማርክን ዘይምጅማርክን። ኣይምልከተካን እዩ፣ ኣይጉዳይካን እዩ። ኣንቲ ሄለን ሓፍተይ እንታይ ገይረ እየ? ንዓይ እንታይ ዘዛርብ ኣለዎ? ኣቲ ማማ ዛይድ፣ ወላ ካባያ እኮ ጠፊኣ ዘላ። ደዊለ ደዊለ ፍጹም ክረኽባ ኣይከኣልኩን። በልኪ ትፈልጥ፣ እቲ ንዓኻ ቅኑዕ ኮይኑ ዘይስምዓካ ዘሎ ነገር ብኣይ ወገን ቅኑዕ እዩ። እቲ ንዓኻ ዝምልከት ድላይካ ክትገብር ትኽእል ኢኻ። ኣብቲ ንዓይ ዝምልከት ጉዳይ ግን ከም ድላይካ ክትገብር መሰል ዝበሃል የብልካን። ስቕ በል በጃኺ ለኪ። መዋሪት ሓዋ ኢኺ ንስኺ። መናዓቒት ሰብኣይ ኢኺ። ኣነ ክነግረካ ኢልካ እሞ ኣይትሕሰቦ። ፈጺምካ ኣይትሕሰቦ። ክንራኸብ ደልየ ኣለኹ። ሎሚ ግድን ክንራኸብ ኣለና ኢሉኒ። ድላይኪ ግበሪ እኮ ኢለኪ እየ ኣነ። ስምዒ፣ ሓደ ይፍለጠኒ። ውሳኔኺ ክፈልጥ ደሊ ኣለኹ። ሰብኣይ ኣይኮንኳን እኮ እየ ተባሂለ። ክትኣርሞ ደይ ናተይ? ትኸትረኒ እምበር ኣለኻ። ብዘይ ድሌተይ ደይኮንካን ጠጠው ተብለኒ ዘለኻ። ካብዚ ዝዓቢ ክታን እንታይ ኣሎ? ኣይከትረካን እየ። ከቲረ ኸኣ ዝወስደልካ ነገር የብለይን። እንታይ ከም ዝገብር ሽዑ ክትርኢ ኢኻ። የማነ ኸኣ ተግባር እምበር ፈቃሪ ከም ዘይኮንኩ ትፈልጥ ኢኻ። እትገብሮ ክንሪኦ ኢና። ኣቲ ደመይ ኣይተፍልሐኒ። ኣነ ዝኾንኩዎ የብለይን። እስኺ ዝኾንክዮ ብዘለኺ ግን ሕርር ጉምትር እብል ኣለኹ። ወይ እንታይ ዶ ግብሩ፣ ወይ ኣነ ተካል፣ ወይ ኣነ ጸጋይ ዝብሎ ሰብ ስውይ። ዋላ እቲ ኣብ ኖርማል ግዜ ዕሽ ትብሎ ጉዳይ ኣብ ግዜ ሕርቃን ኣግዚፍካ ኢኻ ትሪኦ። ዘየድቅስ ረኺብካ ከለኻ እሞ ከመይ ኢልካ እዩ ዝድቀስ? ኣነ ድላይኪ ግበሪ ኢለኪ ኣለኹ። ንስኺ ከኣ ድላይኪ ትርጉም ሃብዮ። ሓራቻ። ስምዓኒ ዲቢኒ። ቀጻሊ ትራኸቡ ኣለኹም ሓቂ? ቀጻሊ ዘይኮነስ እወ ንራኸብ ኢና። ህይወት ጣዕሚ መቐረቱ ኣበይ ኢልዎ ልበይ ተስፋ ኣልቦ ኮይኑ ተደፊኑ ቀልበይ እምነተይ ቀንጢጠ ርእየዮ ከም ዋዛ ምስ ቆረረ ውሽጠይ ምስ ወረሮ ቃንዛ ተመንየ ላዛ። ሰላመይ ርሒቑ ተሓሚሰ ጣዕሙ ሃዋ ሃዋ ምስ መለሰ ርግኣተይ ሃዲሙ ኣብ ጣዕሳ፣ መሲሉኒ ዘለዎ መለሳ። ውድዮ ጸባ ገዲፈዶ መማዕደኹ ክሞ፣ ክብደት ፍቕሪ ኣቕሊለ ክሳጺ ጸለማ። ነቲ ሰውሒ ሸኻ ዝለምለመ ሰቲ፣ ዝለምለመ ሰቲ። ባጋ ዘይርከብ ዝበለጸ ሃብቲ፣ ዝበለጸ ሃብቲ። ኣብሪስዮ ሲኦል ተቐሚጠ፣ ጉልባበይ ቀንጢጠ። ኣብ ከክንደይ ትራኸቡ? ኣብ ከክንደይ እሞ ክብለኪ እየ። መዓልታዊ ዘይኮነስ ደሓን ብውሕዱ ብሰሙን ክልተ ወይ ሰለስተ ግዜ ንራኸብ ኢና። ኣብ ሰሙን ክልተ ሰለስተ ግዜ? እወ፣ ዘይንራኸበሉ መዓልታት ኣሎ ማለት እዩ እኮ። ሕሰቦ እሞ፣ ሳይሞን ካብዚ ገዛ ካብ ዝወፅስ 3 ወርሒ ቀሪቡ ኣሎ። ኣብ ሰሙን ክልተ ሰለስተ መዓልቲ ትራኸቡ ተይኮንኩምሲ፣ ኣብ ወርሕስ 12 መዓልታት ኮይኑ ኣሎ ማለት እዩ። ኣብ ውሽጢ እዘን 3 ወርሒ ከኣ ብውሕዱ ብውሕዱ 30 መዓልታት ተራኺብኩም ኣለኹም። እወ። ሊድያ፣ ንምንታይ ከ ዝተራኸብናሉ መዓልቲ ትጽብጽቢ ዘለኺ? ኣብዚ ኩሉ ርክብኩም ብሓንሳብ ውዒልኩም ወይ ኣምሲኹም፣ ንስኻ ንገዛኻ ክትከይድ ከለኻ፣ ንሱ ግን ንገዝኡ ኣይኮነን ዝኸይድ ነይሩ። ደቁን ሰበይቱን ሃንቀው ኢልና እንዳተጸበናዮ፣ ናብታ መኣዝኑ ጥፊኣትሉ ዘላ ሰብ እዩ ዝኸይድ ነይሩ። ከመይ ኢሉ ነብስኻ ገብረልካ? ኣንቲ ሊድያ፣ ነብሰይ ዶ ገብረለይ ኣነ? ነብስኻ ዘይገብረልካ ተኾይኑ ደኣ እሞ ስለምንታይ ተፍቅዶን? ኣንቲ ሊድያ፣ ንዓይ እባ ዝዛረበዮ ዘለኺ ፍለጢ። ኣነ ዶ ኣፍቂደሉ እየ? ዓርኩ እንዲኻ ኣታ ቢንያም፣ ዓርኩ ትኽ ትንፋሱ። ካባኻ ንላዕሊ ዝሰርዖን ዘኽብሮን ሰብ ዶ ኣለዎ እዩ? እሞ ኣነ ሕጂ እዚ ዝገብሮ ዘሎስ እድግፎ እየ ኢኺ ትብሊ ዘለኺ? ምድጋፍ ደኣ ከመይ ኢልካ ክትድግፎ? እሞ እንታይ ደኣ? ትር ኢልካ ግንሓዮ። ኣዋርዶ። እዚ ትገብሮ ዘለኻ ነውሪ እዩ። ብዕልግና ኢልካ ንገዝኡ ከም ዝምለስ ትገብሮ። እምበርከ ኣይዛረቦን ኢልኪ ትሓስቢ? እንድዒ፣ እንታይ እሞ ክብል እየ? ኩሉ ነገር ፍረ ስለ ዝሰኣንኩሉ ዝብሎን ዝኣምኖን ጠፊኡኒ። ኣየ ሊድያ። ኣየ ሊድያ ኣይትበለኒ። ዓቕላሊ ጸበባ ትገብሮ ዝጨነቓ ሊድያ እኮ እየ። እሞ ሊድያ ዓቕልኺ ተጽብቢ። ዓቕልኻ ተጺብካ እኮ ኩሉ ነገር ይጸበካ። ዓቕለይ የጽብብ እምበር እንታይ ደኣ ክገብር? ካልእ ዓቕሚ ዘይብለይ። ንዓኣ ከይድካያ ትፈልጥ ዶ? ንዓ ደኣ እሞ እንታይ ክገብር ክኸዳ ተሊደ? ከተዋርዳ ትኸይድ ቢኒ። ምዉቕ ሓዳር ኣይትዘርጊ፣ ቆልዓ ኣይተዘኽትሚ ትብላ። እንታይ ዶ ጽቡቕ ትገብር ኣላ? ንዓና ሓዚናስ ንሳ ክትሕጎስ? ንዓና ኣጉሒያስ ንሳ ክትስሕቕ? ከመይ ኢሉ ነብስኻ ገብረልካ? ከመይ ኢልካ ክሳብ ሎሚ ከይረኸብካያ ስቕ ትብል? ርኸባ፣ ኣዋርዳ። መዋእልኪ ዘጣዕሰኪ ተግባር ኣይትፈጽሚ በላ። ሄሎ ዘይባ። ሰላም ቢንያም፣ ሳራ እየ። ሳራ፣ ከመይ? ደሓን እየ ቢኒ ሓወይ። ሶልያና ዶ ምሳኻ ኣላ እያ? እ? እንታይ ክትብል ዘለኺ? ሶልያናሲ ምሳኻ ኣላ ድያ እብለካ። የላን። ኣነስ ምናልባት ተራኺብኩም ከይትኾኒ ኢለ እየ። ካብ ገዛ ንግሆ ምስ ወጸት ደሃያ ስኢና። ሞባይላ ኸኣ ተዓጽያ ኣላ። ማማ ዛይድ ከኣ ኣመና ተሻቒላ ኣላ። ዋ፣ ናበይ ደኣ ድያ ኸይዳ? ናብዚ ኸይዳ ኣለኹ ተትብል ነይራ ደኣ እሞ ጽቡቕ እንድዩ ነይሩ ኣታ ቢንያም። ናበይ እሞ ከይትኸይዲ ኢኺ ሳራ? ኣብ ጸንሐት ጸኒሓ ገዝኣ ክትምለስ እያ። ትሻቐል እምበር ኣንታ ቢንያም፣ ኩሉ ኩነታታ እኮ ጽቡቕ የላን። ደሓን ክትመጽእ እያ። ደሃያ ምስ ፈለጥኪ ደውልለይ። ዋ፣ ኣንታ ቢኒ፣ ንስኻ ከ ደሃያ ዘይትፈልጥ? ኣበይ ኢለ እሞ ደሃያ ክፈልጥ? ኣነስ ልዕሊ ዝኾነ ሰብ ንዓኻ ስለ ትቐርብ ኢለ እየ ወደይ። ዋ፣ ኣቲ ሳራ ግደፍኒ እንዶ እንታይ ገይረኪ? ሓራይ በል በቃ፣ በብወገንና ኩላትና ደሃያ ንግበር። ሓራይ ቻው። ግን በጃኻ፣ በጃኻ ሕድርኻ ክብለካ ደሃያ ግበር በጃኻ። ሳራ፣ ቻው። እቲ ክንደይ ክጭክን እዩ ዝወዲ እዚ ወደይ። ዋ፣ ሰብ ዶ ክንድዚ ተርር እዩ ወደይ? እውይ፣ ኣቲ ምስ መን እያ እዚኣ? ሄሎ ዘቢብ። ሰላም ቢንያም። ከመይ ጸኒሕኪ? ደሓን ዶ? ደሓን እየ። ክስታይ እንድዩ ቢንያም ሓወይ። እንታይ? ሶሪ ቢኒ፣ ቁሩብ ስራሕ ጸቕጢ ኢሉንስ ዝጥዕመኒ ይመስለንን። እዋ፣ ዘቢብ፣ እንታይ ደኣ ኾንኪ? ከም ዝብለካ እዩ፣ ስራሕ ኮይኑኒ። ኖ፣ ኖ፣ ዘቢብ፣ ካባኺ ዘይጽበዮ መልሲ ትሃብኒ። ኣነ ብመደብ ክንራኸብ እየ ዝጽበየኪ ዘለኹ። ቢንያም፣ ንስኻ ደኣ መዲብካዎ፣ ንዓይ ግን ካልእ መደባት ጸኒሕኒ። ስምዕኒ እሞ ዘቢብ፣ ንሓደ ዘገድሰካ ነገር መደብካ ወላ ሰሪዝካ ትኸዶ ኢኻ። ዋእ፣ ንዓባ፣ ልዕሊ ስራሕ ዝስራዕ ነገር ኣሎ ድዩ? ልዕሊ ስራሕ ዝስራዕ እኳ ተዘይሃለወ፣ ስራሕካ ንኸተድምዕ ዘኽእል ነገር ግን ኣሎ። እሞ እዛ ኣነ ንስኻን እንራኸቦ እንታይ ምስ ስራሕ ዘተኣሳስር ነገር ኣለዎ? ዘቢብ ኣይትጋገይ እባ። ኩሉ ንጥፈታትና እኮ ዝተኣሳሰረ እዩ። ዘይተኣሳሰር ነገር የለን። እሞ ሕጂ ኣይጥዕመኒ። እሞ መዓስ ደኣ? እንድዒ፣ ዝጥዕመኒ ይመስለንን። ዋእ፣ ዘቢብ ንዕባ፣ ቅንዕቲ ጸኒሕኺ ሕጂ ትቐኒ ኣለኺ። ዋእ፣ ቢንያም፣ ትቐኒ ኣለኺ እባ ኣይትበለኒ። ደሓን ኣነ ክኾርየኪ ይደልን እየ ዘቢብ። ኣኾርየኪ ተኾይነ ሶሪ። ቢንያም፣ እንታይ ዓይነት ዘረባ ኢኻ ትዛረብ ዘለኻ? ትቐኒ ኣለኺ እንዳበልካንስ ተመሊስካ ኸኣ ክኾርየኪ ይደልን እየ ትብለኒ? ደሓን ኣይትሓዝለይ ዘቢብ፣ ኣይትሓዝለይ። ብዝኾነ መንገዲ ግን ንራኸብ። ሎሚ ኣይንራኸብን ኢና። እሞ እቲ ዘቢብ መዓስ ንራኸብ እንዳበልኩ እኮ ኢኺ ኣንፈት ዘይትብኒ ዘለኺ። ስራሕ እኮ እየ ኮይነ። ደሓን ጸገም የለን፣ ናብ ስራሕኺ ክመጽእ እየ። ዋእ። ሄሎ ሊዳ ሓፍተይ። ሄሎ። ደሓን ዶ? ጠፊኤኪ ሓቀይ? ከመይ ቀኒኺ? ኣነ ደኣ እሞ ከመይ ክህሉ እንተየሉ? ሕማቕ ኣለኹ። ኣዝዩ ሕማቕ። ኤ ሊዳ ሓፍተይ፣ እንታይ ኾንኪ? እንታይ ከ ዘይከውን ኣንቲ ሄሉ? እውይ በስመ ኣብ። ኣንታይ እዩ ጌርኪ ሕጂ ኸ? ኣቲ እንታይ ክተስምዕኒ? ሊዱ ሓፍተይ፣ በጃኺ ህድእ በሊ። እንታይ እዩ ጌርኪ? እዚ ጸጋይ ዝብልዎ ሰብ ከፊእኒ ኣሎ። ኣዝዩ ከፊእኒ። ጸጋይ? እወ፣ ንሱ እቲ ሄሉ። ንሱ እወ። እንታይ ገይሩ? ተራኺቦም ድዮም? ተሃራሪሞም ጥራይ ከይትብልኒ። ኣኽ፣ ነዚ ሰብ እዚ ብእግሩን ብኢዱን ዝሕዘለይ ሰብ ስኢነ ኣለኹ ሄለን ሓፍተይ። ፈጺሙ ዘይርዳእ ሰብ፣ ጠረው ዝኾነ ሰብ፣ ጠረው። ኣቲ ሊዱ ሓፍተይ፣ ንሱ ደኣ እሞ። እንታይ ንሱ ደኣ እሞ? ጉይህ እንዳኣሉ፣ በቲ ሳይሞን ዝገብሮ ዘሎ ግብሪ ሕርር ኢሉ። ኣንቲ ግደፍና እስከ በጃኺ ኢለኪ፣ ግደፍኒ እስኪ። ስምዕኒ እንዶ፣ ብዛዕባ ክብረተይ ካባይ ንላዕሊ መን ተገደስ ኢልዎ? ወላ 10 ግዜ ሓወይ ይኹን፣ ብዝኾነ መንገዲ ካባይ ንላዕሊ ክኸውን ኣይክእልን እዩ። እንታይ ገይረ እየ ወረ ዘይምሕረኒ? ኣብ ምንቲ ምንታይ ዘጨንቐኒ? ደሓን፣ ደሓን ሊዱ ሓፍተይ። ደሓን ኣይትበሊ፣ ደሓን ኣይኮነን። ከመይ ገይረ እየ ብዘይ ደሓን ደሓን ድኸውን? ኣቲ ሊዱ ሓፍተይ፣ ኣመና ትጨነቒ። እዋ፣ እጭነቕ እምበር ከመይ ኢለ እየ እሞ ዘይጭነቕ? እዋ፣ ተወሳኺ ጭንቀት እንድዩ ዝኾነኒ ዘሎ። ኣብ ርእሲ ጭንቀተይ እንድዩ ጭንቀት ዝውስኸለይ ዘሎ ግዲ። ተረዲኤኪ ኣለኹ፣ ተረዲኤኪ። ንሱ ግን ከጨንቐኪ ኢሉ ዘይኮነስ፣ ካብ ጭንቀት ከገላግለኪ እዩ ሓሳቡ። ይትረፈኒ፣ ይትረፈኒ በቃ። ናቱ ሓሳብ ይትረፈኒ። ናተይ ባዕለይ ኣለኽዎ። ኣቲ ሊዱ፣ ከምኡ ይበሃልን እዩ። እበሃል እምበር፣ እንታይ ኮይኑ እሞ ዘይበሃል? እበሃልን ፈረቓን። መቸም ምሳይ ክትራኸብ ኣይትደልን ኢኻ። እንታይ ኮይነ ዘይደሊ? እንድዒ፣ እንታይ እሞ ፈሊጠልካ? ቅጭ ዝመጸካ። ንዓባ ብግምት ኣይትዛረቢ። ብግምት ኣይኮንኩን ዝዛረብ ዘለኹ። ኣብ ገጽካ ዝንበብ ደሎ እዩ። ኣብ ገጸይ ዝንበብ ነገር ኣሎ? ዝንበብ ጽሑፍ ክህሉ ይትጸበ። ዝንበብ ስምዒት ግን ኣሎ። ውሽጥኻ ናብ ገጽካ ኣስተፍኦ። ንዓባ ስለ ዝግሄር ኢለካ። ኣንታ ስለ ዝግሄር፣ ስለ ማርያም፣ ስለ ሚካኤል፣ ገብርኤል፣ ቅዱሳን መላእክቲ ክብለካ ዝግብኣኒ ኣነ እየ። ንስኻ ስኢልካ ስለ ዝግሄር ኣይትበለኒ። ሙዚት ንብለካ እኮ ጨኒቐና ሕጅስ። ደሓን፣ ኣይጭነቕካ። ሓደ ነገር እየ ክብለካ መጽየ። ከዘኻኽረካ። እንታይ ከተዘኻኽርኒ? ካብ ትምርመር ክንደይ ጌርካ ኣለኻ? ኣሃ። ከም ዝመስለኒ ሰለስተ ወርሒ ጌርካ ኣለኻ። ከም ዝመስለኒ ዶ ኣይኮነስ፣ ብርግጽ እውን ሰለስተ ወርሒ መሊእካ ኣለኻ። ቴንክ ዩ ሙዚት ሓፍተይ። እንታይ ናይ ዝገበርኩ? ብዛዕባይ ተገዲስኪ ስለ ዘዘኻኸርክኒ። ደሓን ግቡእ እየ ገይረ። እሞ ግቡእ ዝገበረ ኢኻ ኮን ተመስግኖ። ኣራይ እቲ ግቡእ ዘይገበረኸ? ደሓን ብዛዕባ እቲ ግቡእ ዝገበረ እሞ ንዛረብ። ኖ፣ ብዛዕባ ኩሉ እምበር ንዛረብ። ኣቲ ሙዚት። ዘረባይ ጸሊእካዮ ሓቀይ? ውይ ትድውል ኣላ። ሄሎ ሄሎ ሶሊ፣ እንታይ ደኣ ኮንኪ ቴሌፎንኪ ኣጥፊእክያ ውዒልኪ? ዋ ኣቲ ሶልያና፣ እሞ ቻርጅ ተወድአ ሰብ ሸቐል ትብልኒ ዲኺ? እንታይ ገበረትኪ እዛ ሰበይቲ ጓለይ? ዋ ኣብ ርእሲ ሕማማ ዓቕላ ክተጽብላ። ተጋጊኺ ተጋጊኺ ሶሊ ሓፍተይ፣ ናይ ብሓቂ ኢኺ ተጋጊኺ። ኣበይ ኢኺ ዘለኺ ሕጂ ንገርኒ ንዓይ። ዋ ንገርኒ እንዶ ኣበይ ኢኺ ዘለኺ ክመጸኪ እምበር እንታይ ደኣ? እንታይ ማለት እዩ ይነግረክን እየ? ስለምንታይ ዘይትነግርኒ? ሶላና ድምፅኺ እውን ፅቡቕ የለን። እንታይ ኢኺ ኮንኪ ግዲ ንገርኒ እንዶ። ኣቲ ሶላና ድዩ ትሰምዕኒ? ምስ ሰብኣይ ዝምትልላኽ ዶ ግደፊ በጃኺ። በጃኺ በጃኺ ጥዕናኺ እዩ ዝዓብየኪ። በጃኺ ኢለኪ ረስዕዮ ኣብዚ ሕማምኪ ከይትበፅሒ። ደሓን ደሓን ሕጂ ኩሉ እሞ ፅንሓልና ምስ ተራኸብና ብኣካል ክንዕልል ኢና። ሕጂ ኣበይ ኣለኺ? እታ ዘለኽያ ቦታ ኣነ ክመፀኪ እየ ንገርኒ። እስኻ ግቡእካ ስለ ዘይገበርካ እኮ ኢኻ ብዛዕባ እቶም ግቡኦም ዘይገበሩ ክንዛረብ ዘይትደሊ ዘለኻ። ደሓን ንስኺ እንዶ ትገብርለይ ኣለኽን። ባጫ ገዲፍና እሞ ቁም ነገር ንዛረብ። ንሓደ ኣነ ሰብኣይ እየ ዝብል ሰብ እኮ ቀዳማይ ግቡኡ ደቂ ምዕባይ እዩ። ሓዳሩ ምእላይ እዩ። ገዝኡን ናብርኡን ምኽባር። ልዕሊ እዚ ክስራዕ ዝኽእል ግቡእ ኣሎ? መልሰለይ፣ እንታይ ስቕ ኢልካ ትጥምተኒ? ክትምልሰኒ እምበር ክትጥምተኒ ዶ ሓቲተካ እየ? ኣንታ ንዓኻ እንዴ ግቡእካ ስለ ዘይትፍጽም ዘለኻ ድዩ መመሊሱ ከቢድካ? በል ክትፈልጥ፣ ሓደ ካብኡ ኩሉ ዝሕተት ዘማልአ ሰብ ኩሩዕ እዩ። ኣፍ ልቡ ነፊሑ ይኸይድ፣ እግሩ መሊኡ ይረግጽ፣ ኣፉ መሊኡ ከኣ ይዛረብ። ኣፍካ መሊእኻ ምዝራብ ስትረፍካ ብጩቕ ክትብል ከማን ኣይከኣልካ። ሰብ ተጋጊልካ ክትኩርን ክትሓርቕን እኮ ንቡር እዩ። እቲ ሰብ ነቲ ጌጋ እንድሕር ኣሪምዎ ግን ንስኻ ኣብቲ ኩራኻ ክትነብር የብልካን። ከምኡ እንተ ደኣ ኾንካ ነቲ ኣኾሪኒ ትብሎ ዘለኻ ነገር ንኻልእ ሕቡእ መደባትካ መተግበሪ ወይ ከዓ መሸፈኒ ምኽንያት ኢኻ ትጥቀመሉ ዘለኻ። እንታይ? ሕቡእ መደባትካ ኢኻ ከተተግብር ደሊኻ ዲኻ ትብልኒ ዘለኻ? እወ፣ ካልእ ደኣ እሞ እንታይ ክብለካ ደሊኻ? ሕሰቦ እሞ፣ ሓደ ጌግኡ ዝኣመነ ሰብ እኮ ካብ ይቕሬታ ምባል ካልእ ዋላ ሓንቲ ዝብለካ ነገር የብሉን። ምናልባት እቲ ጌጋ ካልእ ኣካላዊ ማህሰይቲ ዘስዓበ እንድሕር ኮይኑ ከኣ ይኽሕስ። እሱ ከማን ጓኖት እንተኾይኖም እዩ። እምበር ኣብዚ ሕብረተሰብ ካሕሳ እውን ቅቡል ኣይኮነን። ሓደ ሰብ በላዒ ካሕሳ እንተ ደኣ ኢልካ ካብኡ ዝዓቢ ጸርፊ የለን። ክከሓስ ኣለኒ እንድሕር ትብል ኮንካ ከኣ እንታይ ኢኻ ትከሓስ ንገረና፣ ካሕሳ እየ ክንብላ። ትብልኒ ዶ ጠፊእኪ ሕጅስ? እወ ዝብለካ ጠፊእኒ። ዝበልኩ ተበልኩ እንዲኻ ምስማዕ ኣቢኻኒ። ዝብለካ ከም ዝጠፍኣኒ እምበኣር ተረዲእካ። ዝብለካ ስለ ዝጠፍኣኒ እኳ እዩ ካሕሳ ሕተት ዝብለካ ዘለኹ። እምበር ንስኻ ኢኻ ክትክሕሳ ዝግብኣካ። እቲ ኩሉ ተደራራቢ በደላትን ጌጋታትን እኮ ኣባኻ እዩ ዘሎ። ነቲ መጀመርያ ዝተጋገየቶ ግን ከም ፍጹም ዘይስገር ጌጋ ሓሲብካ መመኽነይታ ትጥቀመሉ ኣለኻ። ኣብ ህይወት እኮ ጌጋታት ክፍጠር ንቡር እዩ። ይቕረ ይቕረ ተባሃሂልካ ግን ትፈትሖ። ጌጋታት ኣሪምካ ናብ ንቡር ምምላስ እኮ ንጽህና ጥራይ እዩ ዘድሊ። ቅኑዕን ንጹህን ልቢ ምህላው እዩ ዝሓትት። ልቢ ተዘይቀኒዑ ግን ኩሉ ነገር እዩ ዝጉብጥ፣ ናብ ማዕጺድ ይቕየር። ኣንቲ ማማ ዛይድ፣ ባዕለይ ባዕለይ ረኺበያ እንዳበልኩኺ ደሓን እያ፣ ዋላ ሓንቲ ኣይኮነትን። ደሓር ከኣ ወላዲት ስለ ዝኾንኪ ኢኺ እምበር፣ ደየሻቕል እኮ እዩ ዘሻቕለኪ ዘሎ። ማማ ዛይድ፣ ንኽንዳኺ ትኣክል ጓልሲ ክትሻቐልላ? በጃኺ ኢለኪ ንዓኺ ጥዕናኺ እዩ ዝዓብየኪ፣ ጥዕናኺ ሓልዊ። በጃኺ ስምዕኒ፣ ሕማምኪ ኣይተጋድዲ። በጃኺ ስምዕኒ። ዋ፣ በቃ ሕራይ፣ ቻው። ቻው በቃ። መፍትሒ ክድውል ኣለኒ እምበር ኣይትኸውን እያ እዚኣ። ቅሳነት ደይብሉ ህይወት እዩ ዝወደይ። እንታይ ኮይኑ እዩ እዚ ኸ ዓፂኒ? እንታይ ዓይነት ክብረት ደይብሉ ሰብ እዩ ወደይ? ዋ። ሰላም ቢንያም፣ ረቢሸካ ዶ? እወ ሳራ፣ ብዘይ ቀልዓለም ንምዝራብ ረቢሽክኒ። ሶሪ በቃ ኣይትሓዘለይ። ረኺበያ ስለ ዝኾንኩሲ ከይትሻቐል ክነግረካ ኢለ እየ። ሕራይ፣ ሕራይ ጽቡቕ ጌርኪ። ግን ቢኒ ሓወይ ጽቡቕ ዘላ ኣይትመስልን። ብኸመይ? ማለተይሲ ኩሉ ነገር ኩሉ ዘራርባኣ በቃ ደስ ኣይብለካን እዩ። ከይከዳ ኸኣ ኣበይ ከም ዘላ ምንጋር ኣብያትኒ። እሞ ኣነ እንታይ ክገብር ኢኺ ትደልይኒ ዘለኺ? እዋእ፣ ኣንታ ቢንያም። ዋእ፣ ኣንታ ቢንያም ዶ ኣይትበሊ። ክገብሮ ዝግባእ ጥራይ ንገርኒ። ደውለላ እሞ ኣበይ ከም ዘላ ፈሊጥካ ኺዳ። ኣበይ ከም ዘላ ምንጋር ኣብያትኒ ዶ ትብልዮ ኣለኽን? ኣንታ ቢኒ፣ ኣነ ንስኻን ደሞ ሓደ ኢና። ንዓይ ምንጋር ዝኣበየትንስ ንዓኻ ክትነግረካ ትኽእል እያ። በጃኻ እንዶ ተረዳእ። ዋእ፣ ሳራ፣ ተረዳእኒ እባ ኣይትበሊ። ኣነ ዘይርዳእ ሰብ ኣይኮንኩን። እሞ እንዳተረዳእካ ደኣ እሞ ስለምንታይ ኢኻ ተዛርበኒ ኣንታ ቢንያም? እዚ ትብልዮ ዘለኺ ንስኺ ግን ርዱእ ኣይኮነን። ንዓኺ ዘይትነግረሉ ንዓይ ትነግረሉ ምኽንያትስ እንታይ እዩ? ዋእ፣ ኣንታ ቢኒ፣ እቲ ምኽንያትስ ናተይ ምንጋር ደሊኻሉ? እወ ደልየሉ። መሓዛኺ ዘይኮነትን። ጽቡቕ ኣለኻ። መሓዛኣ እንድየ። ኣብዚ እዋን እዚ ግን ካባይ ንላዕሊ ንስኻ ኢኻ ተገድሳ። ካብ ንዓይ ንዓኻ ትህቦ ቦታ ይዓቢ። ካብ ምሳይ ከኣ ምሳኻ ክትራኸብ እያ ትደሊ። ስለምንታይ ከም ዘይትብለኒ መቸም ተስፋ እገብር። ነቲ ክሓተኪ ዘለኒ ኣቐዲምኪ ኢኺ ትዓግትኒ ዘለኺ። ምዕጋት ኣይኮነን፣ ርዱእ ኢለ እየ። ኣብ ርዱእ ነገር ምዝራብ ከኣ ሃልኪ ጥራይ እዩ። ሕራይ ሳራ፣ ሰሚዐኪ፣ ይኣኽለና ዶ? ኖ። ስለምንታይ ይኣኽለና ተቢነ? እሂ፣ ሕጂ ኸ እንታይ ክትውስኺ ደሊኺ? ዘይበልክዮ ነገር ኣሎ ድዩ? ንዓይ ዘይኮነሲ፣ ንዓኻ እዩ ዘይበልካዮ ተሪፉካ ዘሎ። እሞ ኣነ እንታይ ክብል ኢኺ ትደልይኒ ዘለኺ? ኣነ ደኣ እሞ ሕራይ ክድውለላ እየ፣ ክረኽባ እየ ክትብለኒ ደሊ። ሕጂ በዚ ጌርና ንኺድ። ናበይ? ዋ፣ ብዛዕባ እንታይ ዲና ክንዘራረብ ጸኒሕና? ናብቲ ክሊኒክ። እቲ ናይ ዊንዶ ፔሪየድ እኮ ኣኺሉ እዩ። እንታይ እሞ ዘህውኽ ኣለና? ቀስ ኢለ ኣዕሪፈ ዘይከይድ። ኢሂ፣ ኣነ ምሳኻ ክኸይድ ስለ ዘይደለኻ ዲኻ? ኣቲ ሙዚት። ሕራይ እስኪ፣ እንታይ እዩ ሕጂ ከኺደካ ዘይከኣለ ምኽንያት ንገረኒ። ኣዕሪፈ ቀስ ኢለ ክኸይድ እየ ኢለኪ እኮ። ሳይሞን፣ ካብ ናይ ኣካላዊ ዕረፍቲ እኮ ስነ ኣእምራዊ ዕረፍቲ ይበልጽ። ኣእምሮኻ እንድሕር ኣዕሪፉ እዩ ኩሉ ነብስኻ ክዕርፍ ዝኽእል። ስለዚ? ስለዚ ኣእምሮኻን መንፈስካን ምእንታን ክዕርፍ ንዓናይ ተመርመር እብለካ ኣለኹ። ወይ ኣቐዲምካ ጌርካዮ ኩነታትካ ፈሊጥካ ተኾንካ ከኣ ንገረኒ። ኣቲ ክንደይ ክትተሪ ኢኺ ጓለይ? ኣነ ዘይኮንኩ ሓቂ እኮ እያ ባዕላ ተራር ኮይና። እቶም ካብ መስመር ሓቂ ዝወጹ ከኣ ስቕ ኢላ ኣይትርእዮምን። ስለዚስ ኣነ ካብቶም ካብ መስመር ሓቂ ዝወጹ ሰባት እየ ማለት ድዩ? ኖ፣ ኖ፣ ኣይኮንካን። እንታይ ደኣ? ካብቶም ኣዝዮም ዘንደልሃጹ። የቐንየለይ። ንናይ ቀልዓለምን ምስትሕቃርን የቐንየለይ። ገንዘብካ ከም ዘይብል መቸም ኣብ ግምት የእቲኻዮ ትኸውን ኢኻ። ሙዚት፣ ሰብ ምዃነይ እባ ኣብ ግምት ኣእትዊ። እንታይ ማለትካ እዩ? ዓቕለይ ተጸንቂቑ ብስምዒት ክደፋፋእ ከም ዝኽእል ፍለጢ። እዚ ትብልዮ ዘለኺ እኮኒ ዓቕልኻ ዘጸንቅቕ፣ ስምዒትካ ዘገንፍል እዩ። ኣይ፣ እስኻ ሰብ ምዃነይ ፍለጥ ዶ በልካኒ? እወ፣ ሕጂ እውን ሰብ ምዃነይ ፍለጢ። ኣነ ግን ንሓደ ሰብ ሰብ ምዃኑ ዝፈልጦ ስምዒታቱ መሊኹ ካብ ሓቅን ቅንዕናን ዘይርሕቕ ተኾይኑ ጥራይ እዩ። ስምዒታቱ ዝግንፍሎ ሰብ ካብቲ ሰብ ዘብሎ ባህርያት እንተወፂኡ ጥራይ እዩ። እዎ። ተኾንካ እወ ትብል። ተጋግየ ድየ? ድሕሪ ተጋጊኺ ኣለኺ ትብል ኮንካ ኸዓ ብሓቅን ግብርን ሞግተኒ። ዕርቃንን ጸርጸር ምባልን ምስ ሓቂ ገጢሞም ነቲ ዝበሃሎም ዘሎ ክምክቱ ናይ ዘይክእሉ ድኹማት ሰባት። ኣነ ዶ? ሳራ፣ ሕጂ ክረኽባ ይኹን ክድውለላ ኣይክእልን እየ። ስለምንታይ? ብኣዝዩ ኣገዳሲ ነገር ተጸሚደ ኣለኹ። ካብ ሶለና ንላዕሊ ዘገድስ እሞ ክህልወካ የብሉን ኣታ ቢኒ። ካባኣ ንላዕሊ ተቐድሞ ነገር እንታይ ክህልወካ ይኽእል? ወይለ፣ ቀዳምነታት ናይቲ ዘገድስን ነገር እስኺ ዲኺ ክትሰርዕለይ? ኣነ ንዓኻ ክሰርዐልካ ዘይኮነስ ንስኻ ባዕልኻ ክትሰርዖ ዘለካ እምበር። እሞ ኣነ ቀዳምነታተይ ሰሪዐ ኣለኹ፣ መደበይ ክገብር ከኣ ግደፍኒ። በጃኺ ኢለኪ ተገድድኒ። የገድደካ ኣይኮንኩን እኮ ዘለኹ። ዋ፣ ተገድድኒ ኣለኺ እምበር እንታይ ደኣ? ኖ፣ የገድደካ ዘይኮንኩስ የዘኻኽረካ እየ ዘለኹ። ምዝኻር ኣየድልየኒ ደሓን። መዓስ እንታይ ይገብር ዘይፈልጥ ሰብ ኣይኮንኩን። መን እዩ ናይ ምዝኻረይ ሓላፍነት ሂብኪ? ምሕዝነታዊ ሓላፍነት ስለ ዘለኒ እምበር ካልእ ደኣ መን ሓላፍነት ክበኒ? እሞ እቲ ምሕዝነታዊ ሓላፍነትኪ ምስታ መሓዛኺ ተጠቀምሉ። ንዓይ እንታይ ግበር ትብልኒ ኣለኺ? ዋ፣ ኣይበዝሐን ዶ ሳራ? ሶሪ ቢንያም፣ ብዛዕባ መሓዛይ ንዘራረብ ስለ ዘለና እየ። ኣብዚሐዮ ተኾይነ ግን ይቕሬታ ግበረለይ። ዋ፣ ኣብዚሕኽዮ ጥራይ ድዩኸ? ኣመና ኣብዚሕኽዮ እምበር። በቃ እሞ ደሓን፣ ይቕሬታ እኮ ኢለካ በቃ። ቻው። ሕራይ ቻው። ኣቲ እንታይ ዓይነት ስምዕኒ፣ መልሓስ ዓጽሚ የብላን፣ ግን ከኣ ዓጽሚ ትሰብር ዝበሃል ነገር ኣሎ። ንስኺ ግን መልሓስ ዓጽሚ ከም ዝሰብር ኣይትፈልጥን እዩ። ከመይ? ትፈልጢ ነይርኪ እንተትኾኒ፣ እዚ ኩሉ ዓጽምን መንፈስን ሰባት ዝሰብር ቃላት ኣይምወርወርክለይን። ኣፍካ ከም ምግፍሑን ገንዘብካ ከም ምብዝሑን ኣይትጥቀመሉን ኢኻ፣ ሕራይ? ዋው! ስለዚስ ኣፍ ክገፍሕ እሞ ከም ድላይ ከይትጥቀመሉ ዲኻ ትብለኒ ዘለኻ? ተተረዲእኪ ደኣ እወ። ኣፍካ ከም ዝሃበካ ስቕ ኢልካ ኣይትዛረብን ኢኻ። ለባም ሰብ ቅድሚ ምዝራቡ፣ እዚ ዝዛረቦ ዘለኹ ንሰብ ሃስዮ ድዩ ይጠቕሞ? ክሳብ ክንደይ ይኸን ዝሃስዮ ኢሉ እዩ ዝሓስብ። ሕራይ እስኪ፣ ቅድሚ ምዝራብካስ ከምዚ ትብሎ ዘለኻ ይኹን፣ ቅድሚ ምትግባርካኸ ክትሓስብ የብልካን? እዚ ዝወስዶ ዘለኹ ስጉምቲ፣ እዚ ዝፍጽሞ ዘለኹ ተግባር ንሰባት ክሳብ ክንደይ እዩ ዝጎድኦም ክትብል የብልካን? ንዓኻ እየ መልሰለይ። በል ክትፈልጥ፣ ለባም ሰብ ቅድሚ ምዝራቡ ጥራይ ዘይኮነ፣ ቅድሚ ምትግባሩ እንኮላ እዩ ክሓስብ ዘለዎ። ንስኻ ኸኣ ነዚ ተግባር እዚ ክትፍጽም ከለኻ፣ ኣብ ደቀይ፣ ኣብ በዓልቲ ቤተይ፣ ኣብ ቤተሰበይ፣ ልዕሊ ኩሉ ኸኣ ኣብቶም ፍረ ዘርእኻ እንታይ ዓይነት ሳዕቤን ከኸትል ኢልካ ኣይሓሰብካን። ከም ውጽኢቱ ኸኣ፣ ብዘይካቲ ኣብ ናብራኻን ሓዳርካን የእትይዎ ዘሎ ገልጠምጠምን ጸገምን፣ ንጥዕናኻ እውን ኣብ ምልክት ሕቶ ኣእትይዎ ኣሎ። እንታይ መዓት እዩ ወደይ? እንታይ መዓት እዩ ትበል? ንመዓት ባዕልኻ ኢኻ ጎቲትካ ተእትዎ ዘለኻ። ኣነ መልሓስ ክሳብ ክንደይ ዓጽሚ ሰብ ከም ትሰብር ደይፈልጥ ኣይኮንኩን። ክብደት ናይቲ ንስኻ ትፍጽሞ ዘለኻ ጌጋ ክሳብ ክንደይ ዓቢ ምዃኑ ግን ከፍልጠካ ስለ ዝደለኹ እየ። ዘሐጉስ ብስራት ነንበብቲ መጽሓፍ። ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ። ከይትነግርዋ እባ ነደይ፣ ዛንታ ናይታ ብሰንኪ ጌጋኣ ንውላዳ ብዘይ ኣቦነት ክነብር ዝፈረደት መንእሰይ ባና ሃይለን መሳጢ ዛንታኣን። ኣሜሪካ ንምእታው ክብል እየ ኣብ ሓደ እዋን ምስ ክልተ ወዳት ዝዘውር ነይረ። ሕጂ ከቢድኒ ዘሎ ግን ውላደይ ኣቦኡ መን ምዃኑ ንምፍላጥ እዩ። ናይቲ ን15 ዓመታት ተሓቢኡ ዝነበረ ከቢድ ምስጢርከ መወዳእትኡ ብኸመይ ተፈቲሑ? መኣስ ጥራይ? ኣስቴር ክልተ ደቃ ስለምንታይ ብመንግስቲ ሽወደን ተወሲዶምን? ኣገራሚ ዛንታኣን። ደቀይ ብመንግስቲ ሽወደን ዝተወሰድሉ ምኽንያት ብሰንኪ ኣቦኦም እዩ። ሰሓብን ኣንጠልጣልን ብዝኾነ ኣገባብ ተጻሒፉ ኣብ መጽሓፍ ከይትነግርዋ እባ ነደይ ክትረኽብዎ ኢኹም። ዛንታ ናይቲ ኣብ ልዕሊ በዓልቲ ቤቱን ኣደ ክልተ ደቁን ከቢድ ገበን ዝፈጸመን ድሕሪ እቲ ፍጻሜ ዘውጽኦ ምስጢርን ኣብ መጽሓፍ ከይትነግርዋ እባ ነደይ። ንመጽሓፍ ኣብ ሊብያ እየ ጠኒሰ ዘንበብኩም ኣንበብቲ ከተንብብዋ ትግባእ መጽሓፍ እያ። በቲ ቅድሚ ሕጂ ተመርዓወኒ እባ፣ ዛንታ ሄለን፣ ኣብ ሊብያ እየ ጠኒሰን ካልእ መሃሪ ጽሑፋትን ብምቕራብ እንፈልጦ ጸጋብርሃን ጎይትኦም ተደሪሳ ናብ መላእ ዓለም ተዘርጊሓትልኩም ኣላ። ነዛ መጽሓፍ ንምውናን ብቐጥታ ካብ ዝስዕብ ዌብሳይትና ምእዛዝ ይከኣል ወይ እውን በዚ ቁጽሪ ስልኪ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ከይትነግርዋ እባ ነደይ። ቢንያም። ደሓን ዶ? እንታይ ደኣ ኢለካ? ሰላም በሊ። ሶሪ፣ ኣገዳሲ ጉዳይ ስለ ዝኾነ ግድን ክንራኸብ ስለ ዘለና እየ መፂእኪ። እሞ ኣይጥዕመንን እዩ እንዳበልኩኻ። ኣቲ ዘቢባ፣ ግዜ ንወስድ ኢና፣ በጃኺ ብጽቡቕ ተቐበልኒ። ንዓና ሕራይ ደስ በልኪ። ቴንክ ዩ ሰለሞን ሓወይ። ደይ ኩሉ ንዓኻ እዩ። እንታይ ደሊኻ? ጽናሕ ባዕለይ እየ ድኸፍሎ። ግደፍና ዋ። ኣይ ደገ ደገ ንዓ ጓለይ ሓፍተይ። ፈሽካ እንዲኻ፣ ጽናሕ ጥራይ ባዕለይ እየ ድኸፍሎ። ዘቢባ፣ እዚ ሕጂ ንብሎ ኩሉ ናይ ዝኾነ ይኹን ጸግዒ ወይ ወገን ሒዘ ዘይኮንኩ፣ እቲ ልበይ ዝኣምነሉን ንኹላትኩም ከኣ ሓይሽን ዝብሎ እዩ። ዘቢባ፣ ትሰምዕኒ ዶ ኣለኺ? እወ፣ እሰምዓካ ኣለኹ። ኦ፣ ፕሊስ፣ ክንደይ ደፍር እዩ ወይ ከኣ መን መሰል ሂብዎ እዩ ክንዲ ዝዛረብ ገለ ከይትብለኒ። ኣነ እቲ ሕልናይ ክብሎን ክገብሮን ዝግብኣኒ እየ ዝገብር ዘለኹ። ሓራይ ቀጽል። ልክዕ እዩ። ንስኽን ሳይሞንን ኣዚኹም ከም ትፋተዉ እፈልጥ እየ። ግን ምፍታው ጥራይ ከኣ እኹል ኣይኮነን። ልዕሊ ምፍታው ደኣ እሞ እንታይ ካልእ ነገር ኣሎ ኢልኪ ክትሓትኒ ትኽእሊ ኢኺ ሓቀይ? ኣንታ ቢንያም ቀጽሎ እንዶ። ኖ፣ ኖ፣ ክንወሓጥ ኢለ እኮ እየ። ነገራት ክንወሓጠሎም ኣለና ኣይመስለክን? ይመስለኒ እምበር። እወ እሞ ዘቢባ ዓባይ ሰብ፣ ነገራት እንድሕር ተዋሒጥካ ጌርካዮም እንትርፎ ጽቡቕ ሕማቕ ውጽኢት ኣየምጽኡን እዮም። ምኽንያቱ ኩሉ ነገር ተረዳዲእካ ስለ ትገብሮ። ሓቅኻ። እሞ ዘቢብ፣ ኣነ እንታይ ክብለኪ ደልየ መሲልኪ? ዘቢብ፣ ምስ በዓል ቤትኪ ብዙሕ ገልጠምጠም ከም ዘሕለፍኪ እፈልጥ እየ። ወላ እኳ ንዓኺ ዝግባእ ገልጠምጠም ኣይኹን፣ ግን ከኣ ኣጋጢሙ፣ ሓቀይ? ኣዋ። እሞ እዚ ኩሉ ገልጠምጠም ኣሕሊፍኪ ሕጂ ሰላም ዘለዎ ህይወት ክትነብሪ እዩ ዝግባእ። ዝሓለፈ ጸገም ክድገመኪ የብሉን። እወ፣ ጽቡቕ ኣለኻ። እሞ ዘቢባ፣ እዚ ወሲድክዮ ዘለኺ ምርጫ ግን ኣብ ህይወትኪ ሰላም ኣይክህበክን እዩ። እኳ ደኣ መሊስኪ ናብ ባእስን ዕግርግርን ኢኺ ትኣትዊ ዘለኺ። ማንም ሰብ እኮ መጻኢኡ ዝሓሸን ዝበለጸን ክኸውን እዩ ዝምነ እምበር፣ ባእስን ዕግርግርን ዝመርጽ ሰብ የለን። ማንም ከመዛዝን ዝኽእል ሰብ ከኣ መሊሱ እዩ ካብ ጸገም ዝሃድም እምበር፣ ብምርጭኡ ናብ ጸገም ኣይምለስን እዩ። ኣነ ኸኣ ንዓኺ ኣርሒቓ ትሓስብ ለባምን መስተውዓሊትን ገይረ እየ ዝወስደኪ። ኣይ፣ ኣነ ደኣ እንታይ ለባምን መስተውዓሊትን ወደይ? ተውሳኺ። ተውሳኺ እባ ኣይትበሊ። እብል እምበር ኣታ ቢንያም፣ ሰፊሕ ልቦናን ምስትውዓልን እንተዝህልወኒ፣ ዘሰርከበን ምገንሐንን መዋረደንን ኢልካ ትሓስብ? ዘቢብ፣ ኣይትጋገዪ። እዚ ናተይ ዘረባ ምስ ምግናሕን ምስ ምውራድን ኣይትቑጸርዮ። ኣይ፣ ብለባም ኣገባብ ተቕርቦ ስለ ዘለኻ ኢኻ እምበር፣ እንታይ እሞ ፍልልይ ኣለዎ? ኖ፣ ኖ፣ ዘቢባ፣ እቲ ንዓኺ ዘይተረኣየኪ ዘሎ ሸነኻት ንኽረኣየኪ እየ ዝጽዕር ዘለኹ እምበር፣ ንኽወቕሰኪ ወይ ንኽገንሓኪ ኣይኮነን። ተወስካኒስ መዓስ ተጋጊኻ? ንስኻ እኮ ዓርኪ ርእሲ ሊድያ ኢኻ። ዋእ፣ ዘቢብ፣ እንታይ ደኣ ኮንኪ? ኣነ እኮ ክትነብዒ ኢለ ኣይኮንኩን ዝዛረበኪ ዘለኹ። በጃኺ ንብዓት ግደፍዮ። በቲ ቁርሱስ ዕድለይ እንዳኣለይ ዝነብዕ ዘለኹ ኣታ ቢንያም፣ ምስ ውሽጠይ እንዳኣለይ። ቅድሚ ሕጂ መጺኻ ስለ ዝነበርካ እቲ መስርሕ ኩሉ ትፈልጦ ኢኻ ሓቀይ? እወ፣ እፈልጦ እየ። እወ፣ ጽቡቕ። ከምቲ ኣቐድም ኣቢልና ዝተባሃልናዮ፣ እቲ ውጽኢት ዝኾነ እንተኾነ፣ ርእስኻ እንድሕር ተቐቢልዎ፣ ኣብ ህይወትካ ዘምጸልካ ለውጢ የለን። እቲ ዝዓበየ ሚስጢር ምቕባል እዩ። ደሓን ተረዲኤኪ ኣለኹ። ዘቢብ፣ በጃኺ ንዒ ንብዓት ግደፍዮ። ክነፍሰለይ እባ፣ ኩሉ እቲ ውሽጠይ ዘቖንዙ ነገር ደኣ እሞ ብምንታይ ክወጸለይ? ንብዓት እኮ ከም ተተንፍስ እኮ እዩ ዝገብር። እወ፣ ጽቡቕ ኣለኺ። ግን ካብ ንብዓት ትብዓት እዩ ዝምረጽ። ዘቢባ ኸኣ ካብ ነባዕ ተባዕ ክትኮኒ እዩ ዘለኪ። ሊድያ ኸኣ ኣብ ኣዝያ ሕማቕ ኩነታት እያ ዘላ፣ ከደንግጸካ። ደሓን፣ ናይ ሊድያ ገዲፍካ ተዛረብ። ኖ፣ ኖ፣ እቲ ተጎዲኣቶ ዘላ ማለት እኮ እየ። ደሓን ንዓ እንዶ ንግደፋ፣ ብዛዕባኡ ንዛረብ። ብዛዕባኡ ደኣ እሞ እንታይ? ቢንያም፣ ኩሉ እቲ ዝተበሃሃልናዮ ክትግበር እንድሕር ኮይኑ እኮ ሳይሞን ክኣምን ኣለዎ። ኣንቲ ዘቢባ፣ እሱ ደኣ እሞ ረቢብኒ እንድዩ። ኣቢካ? ዋ፣ ምእባይ ጥራይ ዲኸ? ብዛዕባ እዚ ርእስቲ እንድሕር ጀሚረሉ እሞ ሓንቲ ቃል ከማን ኣየዛርበንን እዩ። እሞ ብዘይ ብኡ ደኣ? ዋ፣ ኣንቲ ዘቢብ፣ ባዕልኺ እንዶ ናይ ገዛእ ርእስኺ ውሳነ ውሰዲ። እንታይ ዓይነት ውሳነ? ዋ፣ በቃ ወዲና ኢና ትብልዮ። ኣይ፣ ኣይ ቢንያም። እሂ። ከምኡ እንድሕር ኢለየ ደኣ እሞ ናብ ዝገደደ ሽግር እንዲና ክነምርሕ። እዞም ደቀይ፣ እዚኣ ድያ እንዳ ሳይሞን? ኦኬ። እንኳዕ ሓጎሰካ በል፣ ናጻ ኢኻ። ቴንክ ዩ ሲስተር፣ ኣዝየ እየ ዘመስግነኪ። ነጻ ስለ ዝኾንካ ግን ድላይካ ትገብር ማለት ኣይኮነን። ነጻ ብምዃንካ እዩ ዝያዳ ሓላፍነትን ጥንቃቕን ክስምዓካ ዘለዎ። ደሓን ተረዲኤኪ ኣለኹ። ወዲኤ ድየ? እወ። ቴንክ ዩ፣ ቴንክ ዩ። ሰላም። እንዳ ሳይሞን ድዩ ሓቀይ? እወ። ሊድያ? እወ። መን ኢኻ? ኣይፈለጥኩኻን። ኣነ ጋሻኹም እየ። ጋሻ? እወ ጋሻ። እቶ እባ በልኒ። ንጋሻ እኮ እቶ እዩ ዝበሃል። እወ ሓቅኻ፣ እቶ። ውይ ሰይሞን ሓወይ፣ ተመስገን ኣምላኽ። ከም ሎሚ ተሓጒሰ ኣይፈልጥን እየ። ተመስገን ኣምላኽ። ሕጂ ክትፈልጥ በዚኣ ጌርካ ትኽ ኢልካ ገዛኻ። እንቋዕ ጥራይ ኣምላኽ ሓጎስ ገበረልና። ምሽ ኣንታ ንዓኻ እንደ ትምልሰለይ ዲኻ? ሳይሞን ወድዛ መልሰለይ። ሓጎስ ድዩ ምዝራብ ከሊእካ? መን ኢኻ እባ እሞ ንገረኒ። መን ምዃነይ ክትፈልጢ ተሃዊኽኪ ሓቀይ? እወ፣ እወ። ደሓን ኣይትተሃወኺ። ብቐሊሉ ዘይፋኖ ጋሻ እየ። ኣይተረድኣንን። ኣይትረበጺ። የማነ እበሃል። የማነ? እወ የማነ። ሰብኣይ እታ እዚ ብዕሉግ ሰብኣይኪ ተወሺምዋ ዘሎ ዘቢብ። ቢንያም፣ ከመይ ገይረ ከምኡ ክብሎ? ሕሰቦ እሞ። ኣንቲ ዘቢባ በጃኺ እንዶ ተረድእኒ። ኣነ እኮ ተረዲኤካ እየ። ንስኻ ኢኻ ዘይተረዳእኻኒ። ብዛዕባይ ከኣ እባ ሕሰብ። ንነብስኻ ኣብቲ ናተይ ቦታ እባ ኣእትዋ። ኣነ እኮ ቢንያም ዕድለኛ ስለ ዘይኮንኩ እየ እምበር፣ እፈትዎ እኮ እየ፣ የፍቅሮ እየ። ንዓይ እኮ በኹሪ ኣፍቃሪየይ እዩ። ንሱ እንዶ ግደፍዮ፣ ኣብ ሕሉፍ እኮ ኣይንበርን እዩ። ደሓር ከኣ ንስኻትኩም ነናትኩም ህይወት ክትመርሑ ዝጸናሕኩም ሰባት ኢኹም። ህይወት ናይ ካልእ ሰብ ዘሪግካ ከኣ ህይወት ኣይትዘርእን ኢኻ። ቢንያም፣ ንዓይ ጌጋ ኣለኒ? ልክዕ ከምዚ ንዓይ የእሚንካኒ ዘለኻ፣ ንዕኡ ከኣ የእምኖ እኮ እየ ዝብለካ ዘለኹ። ኣነ እኮ ኣይከውን'ዩ ኣይበልኩኻን። ክሳብ ክንደይ ነብሰይ ወጺዐ፣ ምስ ነብሰይ እንዳተቓለስኩ ሕራይ ይብለካ ከም ዘለኹ ከኣ እባ ተረድኣኒ። ድሕሪ ሕጂ ወዲእና ውጸለይ ክብሎ ኣይክእልን እየ። ንሱ ንወድእ እንድሕር ኢሉ ግን ኣነ ተቓውሞ የብለይን። ዝብለካ የብለይን። ዋእ፣ ዘቢብ እንታይ ኮንኪ ዘይትብሊ? ትብሊ እምበር። እቲ መፍትሒ እኮ ኣብ ኢድኪ እዩ ዘሎ። እንተ ደሊኺ ባዕልኺ ትዓጽውዮ፣ እንተ ደሊኺ ትኸፍትዮ። ዋእ፣ ሳይሞን ካብ ሎማዓንቲ ኣሕዋት ንኹን ተልክዮ ዶ እንታይ ክብለኪ እዩ? ብዘይ ናትኪ ፍቓድ እኮ ክትቅጽሉ ኣይትኽእሉን ኢኹም። በጃኺ ዘቢባ፣ ልቦናኺ ምሉእ ግበርዮ። ኖ፣ ዘይከውን ነገር ኣይከውንን እዩ። ሳይሞን ሓወይ፣ ሕጂ ናብዛ ዘቢብ ዝብልዋ ሰብ ገጽካ ኣይትምለስን ኢኻ። ዋእ፣ ኣታ ኣታ ሳይሞን፣ ኣምላኽ ገይሩልካ ዘሎ ዓቢ ነገር እባ ርኣይ። ኣምላኽ እኮ ተጋጊኻ ኢኻ ኢሉ ይቀጽዓካ። ዓቢ ምሕረት እኮ እዩ ገይሩልካ ዘሎ። በጃኻ ሳይሞን፣ ነዚ ምሕረት እዚ ኣቕሊልካ ኣይትርኣዮ። ሙዚ። ኖ፣ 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 ሳይሞን ሓወይ። ሕሰቦ እሞ፣ ዘቢብ እኮ ሰይቲ እቲ ብዕሉግ ብዝሙት ዝተጨማለቐ የማነ እያ ነይራ። የማነ ኸኣ ጥዑይ ኣይኮነን፣ ከማይ እዩ። ንዓኻ እኮ ኣምላኽ ይውጺእካ እምበር፣ ከመይ ጌርካ ዘቢብ ጥዕይቲ ክትከውን ኢልካ ትሓስብ? በጃኻ፣ በጃኻ ሳይሞን ሓወይ፣ ሳይሞን እመነኒ፣ እዛ ሰብ እዚኣ ጥዕይቲ ኣይኮነትን። ስምዓኒ፣ ሕጂ ናብዚ እንታይ ክትገብር ኢኻ መጺኻ ዘለኻ? እንታይ ክገብር መጺአ መስለኪ? ልክዕ ከምቲ ንሱ ኣብ ልዕሊ ሓዳረይ ዝፈጸሞ ብዕልግና። ኖ! ከምኡ እሞ ከይትሓስብ። ፈጺምካ ከይትሓስብ፣ ነብስኻ ከይትጽይቕ። ስምዒ፣ ስምዒ፣ ስምዒ። ኣነ ልክዕ ከምቲ ንሱ ዝፈጸሞ ብዕልግና ክፍጽም ዝመጻኹ ከይመስለኪ። ንሰብኣይኪ ግን ካብ ሎሚ ንደሓር ናብ ዘቢብ ገጽካ ዘወር ትብል ህይወትካ ክቅንጠብ ምዃና ፍለጥ በልዮ። ሰሚዕክኒ? ሬስኡ ካብ ገዝኡ ዘይኮነ ካብ እንዳ ውሽምኡ ክወጽእ እዩ። ስምዓኒ እሞ፣ የማነ ዲኻ ኢልካኒ ሓቀይ? እወ የማነ። እሞ እዚ ትብሎን ትገብሮን ዘለኻስ ቅኑዕ ኢልካ ትሓስብ? ቅኑዕ ይኹን ኣይኹን ኣነ ዝሓሰብክዎ ዝፍጽም፣ ዝወጠንክዎ ዘተግብር ሰብኣይ ምዃነይ ክፈልጥ ኣለዎ። ስምዓኒ፣ እሞ ሰብኣይ እኮ ምስ ሰብኣይ እዩ ዝዛረብ። እንታይ ማለትኪ ኢኺ? ሰብኣይ እንተ ደኣ ኾንካ፣ ኪድ ምስኡ ተዛረብ። ደሓር ከስ ንሰበይተይ ተወሺምዋ ዶ ገለ ኢልካ ትዛረብስ ኣይትሓፍርን ዲኻ? ሕማቕካ እኮ ኢኻ ትገልጽ ዘለኻ። እቲ ክቡር በዓል ቤተይ ከም ትብሎ ዘለኻ ሕሱር ተግባር ኣይፍጽምን እዩ፣ ሓራይ? ክቡር ትብልዮ ኣለኺ? ነዚ ኒኖ ሕሱርሲ ክቡር? ስምዓኒ፣ ንሱ ሰብኣይ እዩ። ሰበይትኻ ከምዚ ትብሎ ዘለኻ ጌራ እንተ ደኣ ኮይና ግን ንስኻ ኢኻ ዘይሰብኣይ። ሕጂ ግን ኣብ እንዳ ሰብኣይ መጺኻ ብዙሕ ኣይትፈክር። ዋ፣ ኣቲ? ነጊረካ እየ፣ ሕጂ ሓንቲ ቃል ከይትውስኽ። ኣነ ማን ኣነ ዶ? ኣይትፈክረለይ። ብኣይን ብሰበይትኻን ከይትዋረድ። ብኽልቴና ከይትሓፍር ውጻእ። ውጻእ ጥራይ ውጻእ። ሙሽሙሽ። ደሓን በሊ። ደም ሰብኣይኪ ኣብ ቆራዕራዕ ገይረ ከምጸልኪ። ኣታ ኺድ፣ ኪድ ጥራይ። ሙሽሙሽ። ኣቲ፣ ንዕኡ ዝሓሰብኩ ኣብ ዘይስልጣነይ ከይተእትውኒ። ኣታ ኺድ። ካብቲ ሰይጣንካ ሰይጣነይ ይገድድ። ኣነ ሊድያ ኣነ ዶ? ሰላመይ ርሒቑ ተሓሚሰ፣ ጣዕሙ ሃዋ ሃዋ ምስ መለሰ፣ ርግኣተይ ሃዲሙ ኣብ ጣዕሳ፣ መሲሉኒ ዘለዎ መለሳ። ውድዮ ጸባ ገዲፈዶ መማዕደኹ ኩማ፣ ክብደት ፍቕሪ ኣቕሊለ ክሳጺ ጸለማ። ነቲ ሰውሒ ሸኻ ዝለምለመ ሰቲ፣ ዝለምለመ ሰቲ። ባጋ ዘይርከብ ዝበለጸ ሃብቲ፣ ዝበለጸ ሃብቲ። ኣብሪሰዮ ሲኦል ተቐሚጠ፣ ጉልባበይ ቀንጢጠ። ኣብሪሰዮ ሲኦል ተቐሚጠ፣ ጉልባበይ ቀንጢጠ። ግዜዩ በዓል ግዜ ዝሓለፈ ህይወት ተመንየዮ፣ ጨኒቑኒ ዝብሎ እንታይ ይገበር ደጊም ስኢነዮ። ግዜዩ በዓል ግዜ ዝሓለፈ ህይወት ተመንየዮ፣ ጨኒቑኒ ዝብሎ እንታይ ይገበር ደጊም ስኢነዮ።